ሰላም ሰላም ሰላም፣ ኣብ መላእ ዓለም እትነብሩ ተኸታተልቲ ኤፍራ ሾው፣ ኣኣብ ዘለኹሞ እግዚኣብሔር ሙሉእ ጥዕና፣ ኣብ ስራሕኩም ከዓ ዓወት ኣሳልጦ፣ ከምኡውን ኣብ ህይወትኩም ሰላምን ፍቕርን እግዚኣብሔር ክህበኩም እናተተምነኹ፣ ከምቲ ናይ ወትሩ ንሎሚ እውን ናይ ሓፍትና ሊቻ ጸጋይ ንመሳርሕትናን ሓውናን ንእሽተይ ሓፍቱ ንብርሃነ ጸጋይ ክሳብ መወዳእታ መደብና ክትከታተሉ ኩነታት ጥዕና ክንርኢ ብኽብሪ ዕድም። ሎም መዓልቲ መእከቢና ኣቐዲመ በብእዋኑ ምስ ገሌኹም ዕለሉ ስለ ዝነበርኩ፣ እዛ ኣብ ጎነይ ዘላ ሓፍተይ እያ፣ ልቺ ጸጋይ ትበሃል፣ ሕሳስ ልደ ሓፍተይ፣ ኣጋጢምዋ ብዘሎ ሕማም ማለት እዩ። እቲ ሕማም ቅድሚ 4 5 ዓመት ኣቢሉ እዩ ጀሚርዋ። ኖርማል ጽኪ መስለና ነይሩ፣ ኖርማል ሕበጥ መስለና ነይሩ። ቅድሚ 2 ዓመት እያ ሕክምና ክትገብር ጀሚራ። ኣብ ቅድሚ 2 ዓመት ዝነበረ መርመራ መድሃኒት ሂቦም መፋንዋ ነይሮም፣ ዶካትር ማለት እዩ። ብዙሕ ክጠቕማ ኣይከኣለን። ዓሚ ዕለት 28 ወርሒ 8 2023 ኣብ ዝገበረቶ መርመራ ግን እዚ ሕማም ኣብዚ ዓዲ ብቐሊሉ ክሕከም ከም ዘይክእል እዩ ተሓቢርና ማለት እዩ። ከምኡ እዩ ተሓቢርዋ። ካሮቲድ ቦዲ ቲመር ይበሃል። ከምቲ ሓኪም ኣብዚ ተርጊሙለይ ዘሎ ማለት እዩ። ካብ ልቢ ተበጊሱ ብክሳዳ ኣቢሉ ንሓንጎል ዝምግብ ዓቢ ቱቦ መስመር ደም ማለት እዩ። ኣብ መንጎኡ ሓንቲ 5.2 ብ2.3 ብ2.7 ሴንቲሜተር ዝስፍሓታ ጽኪ ወይ ከዓ ሕበጥ ኣብ መንጎ ኣጋጢሙ ኣሎ ማለት እዩ። ስለዚ እዚ ሕማም እዚ ብቐሊሉ ክገድፍ ከም ዘይክእል፣ እንተ ደኣ ተሓኪሙ ግን ፍወሳ እንተ ደኣ ረኺቡ ግን ክፍወስ ከም ዝኽእል፣ ስለዚ ብዛ ዓዲ መጥባሕቲ ክካየደሉ ከቢድ ምስ ምዃኑ ኣዝዩ ረቂቕ ዝኾነ ጥበብ ከም ዘድልዮ እዩ ዶክተር ገሊጽልና ማለት። ኣደ ሰለስተ ቆልዓ ምናልባት ኣብቲ ቅድሚ ዓመት ዝተወሰነላ ውሳነ ማይ ጨሎት፣ ጸበል ገለ ክንብል ጸኒሕና። ድሓር ግን ብድፍኢት ካብ ውሽጥኩም ዘለኹም ኣዕሩኽተይ ብድፍኢት ማለት እዩ። ዘይንጽዕረላ ከምቲ ኩሉ ሰብ ዝገብሮስ ዘይንፍትን ብምባል እዩ። ነዚ መደብ እዚ እውን ወዲብኩም ብልቢ ኢኻ ዘመስግነኩም ማለት እዩ። እምበር ሰባት ከይነሸግር ኢልናስ ሓደ ዓመት ዝኸውን እውን ዳርጋ ትም ኢልና ኢና ርኢና፣ ኣብቲ ናይ ሓበሻ ጥራይ ኢና ክንፍትን ጸኒሕና ማለት እዩ። ሕጂ ግን እቲ ክብደቱ ይረኣየካ። ድሮ ኣብዚ ውሽጢ 2 ሰሙን እውን እዛ የማነይቲ ዓይና ስሒባታ ኣላ ማለት እዩ። እዚኣ ቀይሓ ቀንያ፣ ዋላ እቲ ናታ ሳይዝ እውን ብመንጽሩ ካልእ ቅርጺ ክሕዝ ጀሚሩ ኣሎ ማለት እዩ። ኣዝዩ ገቲሩ ይሕዛ ከም ዘሎ ይርዳእካ ማለት እዩ። ስለዚ ንስኻትኩም በዚ ጀሚርኩሞ ዘለኹም ኣወዳድባ ወይ ከዓ ሓገዝ እቲ ካልእ ክሕግዝ ዝኽእል ኣብ ኩሉ ኩርናዓት ዓለም ዘሎ ህዝብና ከዓ እንተ ደኣ ሓጊዙ፣ ብርግጽ ካብዚ ዝጅምር እቲ ተበግሶ ሓፍተይ ኣብ ዝሓጸረ ግዜ ሓውያ ክርኢ ተስፋ ገብር ማለት እዩ። ሊቺ ጸጋይ ይበሃል። ሊቺ ጸጋይ፣ ክንደይ ዕድመ ጌርኪ ኣለኺ? ኣበይ ትቕመጢ? 29፣ ኣብ ማይ ድማ ይቕመጥ። ኣብ ማይ ድማ። ኩነታት ናይ ጥዕናኺ መዓዝ እዩ ጀሚርኪ? ወይ ሓያሎ ገሩ ቅድሚ 5 ዓመት፣ 6 ዓመት። ሕጂ ካብዚ ዝኸብደኒ ግን ዓመት ገሩ ኣሎ። ምስ ከበደኒ ድማ ዓቕሚ ስለ ዘይብልና፣ ፈቐዳ ማጨሎት፣ ፈቐዳ ገለ እንዳኸድኩ ክብል ጸኒሐ እምበር፣ ዓመት ገሩ። ሕጂ ኸዓ ብርቱዕ ቃንዛ ኸዓ እዚ ክልተ ቅነ ዝገርለይ ኣሎ። ሰላም ሰላም ክቡራት ኣሕዋት፣ ኣብ ዘለኹሞ ሰላምን ጥዕናን እምነየልኩም። ሊቻ ጸጋይ ሓፍትና ኣጋጢምዋ ዘሎ ጸገም፣ ጸገም ኩላትና እዩ። ጸገም ኣብ ምፍታሕ ከኣ ኩላትና ሓደሽቲ ኣይኮናን። ኣምላኽ ይመስገን ተሓባበርቲ ህዝቢ፣ ንሓድሕድና ተደጋገፍቲ ኢና እሞ፣ ሕጂ እውን እቶም ወሊዳቶም ዘላ ውሉድ ምስ ኣዲኦም ማሚቖም ንኽዓብዩ ሓላፍነት ናቶም ተሰኪምና ዘዝግብኣና ንግበር። ሰብ ንምሕጋዝ ሰብ ምዃን ጥራሕ እኹል እዩ ዝብል ኣበሃህላ ኣሎ። ስለዚ ኣብ ዘለኹሞ ሰላምን ጥዕናን እንዳተመነኹ ሓገዝኩም ንልምን ኣለና። Thank you። ሕጂ እንታይ ኢሎም ኣለዉ ሕክምና? እዚ ድሕሪ ዓመት ማለት ምስ በርትዐኪ እንታይ ኢሎም? እቲ ውጽኢት እንታይ ነይሩ? እዚ ከቢድ እዩ፣ ደገ ክትሕከሚ ኢሎምኒ። ሰላም ሰላም ክቡራት ኣሕዋት፣ ከምቲ ኩሉ ግዜ ንገብሮ ንልቺ ጸጋይ ድማ ኣደ ሰለስተ ቆልዑ ኮይና፣ ውሉዳታ ከተዕቢ ካብ ዘላቶ ከቢድ ዝኾነ ሕማም፣ እንዳገደደ ዝኸይድ ዘሎ ሕማም ንኽትገላገል ድማ ኩልና በብዓቕምና ኢደ ኢድካ ኢልና ከነድሕና ይጽውዕ ማለት እዩ። የቐንየለይ። ንደገ እዮም ኢሎም ክደለዉ እሞ፣ ኣብ ወፃኢ ንኽትሕከሚ ክንደይ ዝኣክል ገንዘብ እዩ? ንደገ እዮም ኢሎም እምበር ኣብዚ ክኸውን ከም ዘይክእል ሓቢሮምኒ። ከምኡ ምስ በሉና ከዓ ከቢድና ስቕ ኢልና ዓመትና ጸኒሕና። ሕጂ ግን ብኣኻትኩም ንዓኹም ከነሸግር ኢልና ብኣኻትኩም ስኻ ደሓን ኣጆኻ ምስ በልኩሞ ንሕና ከዓ ተበጊስና ማለት እዩ። መጀመርያ ሉቺ እግዚኣብሔር ምሕረት ሃብኪ። ካልኣይ ከምዚ ተኣምኖ ልኢኽካስ እንታይ ጎዲልኒ ትበል እንድዩ ክንዛረብ ስለ ዘለና እምበር ክትገብሮ ከም ትኽእሉ ርግፀኛታት ኢና። ምኽንያቱ ቋሕ ኢልና ሰሚልና ናባኹም ኢና ንጥምት። ሕጂ እቲ ሓገዝ ከዓ ኣብ ብዙሓት ንእስ ዝበለ እዩ፣ ኣብ ሓደ እዩ ዝበዝሕ። ሕጂ እዛ ጓል እዚኣ ከዓ ፅባሕ ተንተረፋ ዕድሚኣ ብሰናይ ምስ ደቃ ክትሕልፈን መታን ዓቕምና ከምዚ ለበዋ ዘድልዮ ነገር ኣይኮነን። ንሕክም ኣይኮናን ዘለና፣ ካብ ሞት ኢና ንድሕና ዘለና። ድሞትና ከዓ ይዋሕድን። ስለዚ ኩሉ ሓላፍነት ንዓኹም በኩም በዚ ኣጋጣሚ ነትውፅዎ ከዓ እግዚኣብሔር ይመላልኩም። የቐንየለይ። ሕጂ ሓፈሻዊ ኩነታት ጥዕና ከመይ ኣሎ? ቃንዛ ገብረለይ ኣሎ፣ ሕማቕ ኣለኹ። ኣብዚ ክሳደይ ንላዕሊ ብርቱዕ ቃንዛ ገብረለይ ኣሎ። ምዛ ዓይነይ፣ እዛ ዓይነይ ምስኡ እንዳተሸምቀቐት ቃንዛ፣ ብርቱዕ ቃንዛ ኣለኒ። ክንደይ ቆልዑ ወሊድኪ? ሰለስተ ቆልዑ። ደቂ ክንደይ ዓመት እዮም? እቲ ዓባይ ጓል 6 ዓመት፣ እቲ ትሕቲኣ ወዲ 3 ዓመት፣ እዚ ድንኣሰ ከዓ ወዲ 3 ወርሒ። ትምህርቲ ዝጀመረ ገለ ኣሎ ድዩ ካብቶም ቆልዑ? እዎ፣ እቲኣ በኹሪ እንዳ ህፃናት ጀሚራ ኣላ። ኦኬ። እሞ ኣብ ምእላዮም ከመይ ትሽገሪ? ከመይ ጌርክ ትኣልዮም? ሳላ ኣደይ እንዳሓገዘትኒ ሕጂ ከማን ምስኦም ደለዉ እቶም ክልተ ቆልዑት። ምስኣ እንዳተሓጋገዝና ንኣልዮም። ኣዴኻ እያ ትሕግዘኪ ደላ ማለት እዩ? እዎ፣ ኣደይ እያ ትሕግዘኒ። ንስኻ ክትኣልዮም ዓቕሚ የብልክን? የብለይን፣ ንሳ ምስኣ እዮም ደለዉ ሕጂ ከማን። ሰላም ሰላም ክቡር ህዝቢ ኤርትራ፣ ኩሉ ግዜ ተሓጋጋዚ ክቡር ባህሊ ዘለካ ህዝቢ ኢኻ እሞ ለበዋ ዘየድልየካ ኸኣ ነዛ ንሪኣ ዘለና ኣብ ንኡስ ዒድመኣ ከምዚ ዓይነት ሕማም ተሰኪማ ዘላ ኣደ ውሉዳታ ክትከውን ከኣ ክትተሓባበረና ብትሕትና ንሓትት። እዚ ህፃን ክንደይ ገይሩ ኣሎ? 3 ወርሒ። 3 ወርሒ። ይጠቡ እዩ? እዎ፣ ይጠቡ። እሞ እንታይ ኣለዎ ፀገማት ምስ ጥዕና ክጠቡ ከሎ? ቃንዛ ገብረለይ ክሕዘል ከሎ ወላ ክጠቡ ከሎ ቃንዛ፣ ብርቱዕ ቃንዛ ገብረለይ። ሰላም ክቡራት ህዝብና፣ ከመይ ኣለኹም? ሎሚ ከቢድ ነገር ኣጋጢሙና። ሓፍቱን መሳርሕትና ልችያ ኣደ ሰለስተ ውሉድ እያ። ልዕሊ ዓቕምና ስለ ዝኾነ ወይ ከዓ ነቲ ስድራ ልዕሊ ዓቕሙ ስለ ዝኾነ ናባኹም መፂና ኣለና። ከም ዝፍለጥ ናትኩም ኢድ ንፈልጦ ኢና። ኩሉ ግዜ ገለ እንተጋጠመና ናባኹም ኢና ንጎይ። ሕጂ ከዓኒ ከም ኣመልና ህይወት እዩ። ሕማቕ ኣጋጥመካ፣ ጽቡቕ ኣጋጥመካ፣ ሕማቕ ካብ ኣጋጠመና ናባኹም መፂና ኣለና። ክቡር ሓው ልችያ ንዓኻ ትጽበላ፣ ክብርቲ ሓፍተይ ልችያ ንዓኺ ትጽበላ። ስለዚ ሓግዙና፣ ኢደ ኢድኩም በሉ። ሽኩረን። ዓይንኹም ቀይሕ ርእየ ኣለኹ እዛ ጸጋመይቲ። እዎ፣ ቃንዛ ኣለዋ። ምስኣ እሳ ተላይ ናብኣ ተብል ቃንዛ ኣለዋ። ኣብ ምርኣይ ቃንዛ ገለ ትገብረለይ። ትሽገሪ? እዎ፣ ትወግኣኒ ግዜተይ ብዙሕ ኣይተብለና ኣላ ሕጂ። ለይቲ ክንደይ ሰዓታት ትድቅሲ? ምስዚ ቃንዛኺ፣ ምስቲ ኣደ ቆልዓ ምዃንኪ፣ ጡብ የሸግረኪ ዶ ለይቲ? ከመይ እዩ እዚ ቆልዓ? ብቃንዛ ይሕልፎ። ለይቲ ቃንዛ ኮፍ ኢለ ይሓድር። ከጥቡ ከለኹ ብፍላይ እታ ናብኣ ተብል ኣይግልበጥን እየ ከለኹ። ክልቲአን ጡበይ ከምዚ ኢለ ዶ ጥቦ ኣሰጋጊረ ብጎቦ ኮይነ። ብርቱዕ ቃንዛ ምስቲ ናሃቱ ብርቱዕ ብኽያት ከይደቆስኩ ይሓድር። ከጥቦ ንዕኡ ግን ከመይ ገይረ እሞ ከምኡ ኢለ እንዳተቆንዘኹ ከጥቦ ይሓድር። ሰላም ሰላም፣ ኣብ ውሽጥን ኣብ ደገን ትቕመጥ ህዝቢ ኤርትራ፣ መጀመርታ ጥዕናኻ ሙሉእ ኮይኑ ዕድመን ጥዕናን ሃብካ ንብል። ልክዕ ከምዚ ክበሃል ዝጸንሐ ሓፍትና ልቺ ጸጋይ፣ ማለት ሓፍቱ ንመሳርሕትና ብርሃነ ጸጋይ ማለት እዩ፣ ከቢድ ናይ ጥዕና ጸገም ኣጋጢምዋ ኣሎ። ሕጂ ኸኣ በብዓቕምና፣ ማለት ለበዋ ኣይኮነን፣ ከምዚ ኣሕዋትና ዝበልዎ፣ ነንእሽተይ ዓቕምና ካብ ሞት ነድሕና ኣደ ደቃ ክትከውን፣ ብሩህ መጻኢ ክህልዎም እቶም ደቃ ከኣ ተስፋ እናገበርና በብዓቕምና በቃ በብዓቕምኹም ንሓግዛ፣ ንደግፋ። ዝሞትና ኣይወሓዱን ከም ዝበልዎ፣ ሕጂ ከኣ ህይወት ሓፍትና ድሒንና ብሩህ መጻኢ ክህልዋ ምእንታን ዓቕምና ንሓግዝ። እዚኣ ለበዋ የመሓላልፍ። የቐንየለይ። ጓልኪ ቁሩብ ዕድመ ደሓን እንዳኾነት፣ ነገራት እንዳተረደአት ክትከይድ ትኽእለሉ ዕድመ እያ በጺሓ ዘላ መስለኒ። ቁሩብ ኩነታትኪ ገለ ትፈልጦ ዶ? ኣብ ስቓይኪ ትኣቱ ዶ እታ ቆልዓ? ከመይ ትሕልፎ? ኣይትኣቱን እያ። ኣይፈለጠቶን፣ ኣይትፈልጦን እያ። ጥራይ ከም ሓሚመ ከም ደለኹ እቲ ሕማም ትርእዮ እያ። ይገርማ፣ እንታይ እዩ ሓቢጡ፣ እንታይ በዚእትኪ ትብል 10 ግዜ እምበር፣ እቲ ቃንዛ ኣይትፈልጦን እያ። ኩላቶም ኣይፈልጥዎን እዮም። ኣይትፈልጦን እያ። ግን ነቲ ሕማም፣ ነቲ ሕበጥ ግን ዋላ ትሕቲኣ ደሎ 10 ግዜ እንታይ እዩ እንዳበሉ እዮም ዝርእይዎ፣ ድሕዝዎ። ዋላ እውን እንታይ ኮንኪ፣ ሂዲ እንዶ ተሓከሚ እንዳበሉ የብሉ እዮም። እንታይ ክትምልስሎም ስካ? ሕራይ ክሕከም ክኸይድ እየ ይብሎም። ሂዲ ነስመራ ናብ ብርሃነ ኸይዲ ናብ ኣኮይ ተሓኪምኪ ምጽእ ብዚ ክንጸንሓኪ ምስ ዓባይ ይብሉ። እቲ ቃንዛ ግን ኣይፈልጥዎን እዮም፣ ጥራይ ነቲ ሕበጥ እዮም ዝርእይዎ ዘለዉ። ነቲ ሕበጥ ምስ ረኣዩ ግን ይብሉ እዮም ከምኡ ደሓን። ኣነ እኳ ብቐረባ ዓርኪ ብርሂን ስለ ዝኾንኩ፣ እቲ ዝነበረ ኣጋጣሚ ንእሽተይ ክትንክፎ እየ። ቅድሚ ዓመት ኣቢሉ ኸውን፣ ኣዝዩ ተበሳጭዩን ተጨኒቑን ነዚ ነገር እዚ ምስ ኣዕለለኒ፣ ንምንታይ እሞ ኣብ ማስ ሜድያ ወፂና ንህዝብና ዘይነካፍል? ንህዝብና ኣካፊልና ዝኾነ ፍታሕ ኣይሰኣኖን እዩ ኢለ ኣማኺረዮ ነይረ። ኣዝዩ ብዙሕ ጭንቂ፣ ኣዝዩ ብዙሕ ጸበባ ብኣኹም ተፈቲሑ እዩ። ሕጂ ኸኣ ርግጸኛ እየ ኣብ ትሕቲ ፈጣሪ ንሉቻ ሓፍትና ክንሕግዛ ምሕጸነኩም። ሓቲትና ከም ዘይንሓፍሩን ርግጸኛ እየ። የቐንየለይ። እንታይ ይስምዓኪ ማለት ቆልዑት ኮይኖም ዘይተረድእዎ ቆልዑት ኮይኖም ዘይፈለጥዎ። ዋላስ ሻሎ ስለምንታይ ንደቀይ ሕማመይ ሓቢኤሎም ኣሎ ዝብል ስምዒት ኣለኪ ድዩ? እንታይ የሕርቐኪ? ምሕራቕ ደኣ ቆልዑት ኮይኖም እሞ ኸኣ ቆቁሩብ ከኣ ተረዲእዎም እቲ ሕማም ተረኣይዎም ሲ ይዛረቡ ከም ምህላዎም እሞ ኸኣ ክትፈላለይ ዲኻ ወይ ምስኦም ድየ ወይ ሒዘዮም ድየ ኸይድ ወይ ኣበአ ከብሎም ዋላ ከ እንታይ ገይረ ናብኡ ኸይድ እንታይ ክገብር ስቕ ዶ ክብል ዋላ ክሳብ ደለኹ ምስኣቶም እንዳበልኩ ይሓርቕ። ሰላም ንዓኹም ይኹን ኣብ ኩሉ ኩርናዓት ዓለምና ትርከቡ ኤርትራውያን ኣሕዋትና። እዛ ትሪእዋ ዘለኹም ሓፍትና ልችያ ጸጋይ፣ ሓፍቲ ንብርሃነ ጸጋይ ማለት እዩ። ከምዚ ኩሎም እዞም ኣሕዋትና ክገልጽዎ ዝጸንሑ ኣብ ክብድ ዝበለ ጸገም እያ ዘላ ማለት እዩ። እዚ ሕማም እዚ ኣብ ነብሳ ካብ ዝኣቱ 4 5 ዓመት ገይሩ ኣሎ። እዚ 2 ዓመት እዚ ከኣ እዚ ትሪእዎ ዘለኹም ሓውና ብርሃነ ጸጋይ ኣብ ገዝኡ እናመላለሰ ክሕክማ ጸኒሑ። ከምዚ ክገልጾ ዝጸንሐ ከኣ እቲ ሕማማ ከቢድ ምዃኑ ኣብዚ ዓዲ ክሕከም ከም ዘይክእል ኣብዚ ቀረባ መዓልታት ተነጊርዋ ኣዝዩ ክጭነቕ ምስ ረኣናዮ ከኣ ነዚ ሕጂ ጌርናዮ ዘለና ናይ ጎፋውንድ መደብ ክውን ንክገብር ጌርናዮ ማለት እዩ። ስለዚ እዚ ሓውና ከኣ በዚ ናይ ውሽጢ ዓዲ ወጻኢታት ተዳኺሙ ስለ ዝጸንሐ ልዕሊ ዓቕምና ስለ ዝኾነ ናባኹም ናብ ሓገዝቲ ዝኾንኩም ኤርትራውያን ኣሕዋትና እዚ ጉዳይ እዚ ከነብጽሖ ተገዲድና ማለት እዩ። ኩልና ኣብ ውሽጥን ኣብ ደገን ዘለና ኤርትራውያን ኢደ ኢድካ ኢልና ነዞም ቆልዑ እዚኦም ካብ ጸገም ከነናግፎም ብትሕትና ንሓትት። Thank you። ሕራይ እሞ ክቡራት ኣሕዋተይ፣ ነዚ ቪድዮ ትከታተሉ ዘለኹም፣ ከምዚ ኩሎም ብጾተይ ክብሎ ዝጸንሑ እዩ እቲ ዘረባ ብዙሕ ለበዋ ዘድልዮ ኣይኮነን። ምስጋና እዩ ኣነ ክገልጽ ማለት እዩ። ብርግጽ ህዝብና ተሓጋጋዛይ ምዃኑ ኣሚነ ነቲ ዝገብረለይ ሓገዝ ኣብዛ ቪድዮ እዚኣ ከመስግን ማለት እዩ። ምናልባት ከቢድ እዩ፣ ርዳእና እዩ። ብዙሕ ከምዚ ዓይነት ጸገማት መጸኩም ትሕግዙ ምዃንኩም ኣብ ርእሲ እቲ ጾር ስድራ ቤትኩም እንዳኣለኹም ንሸግረኩም ከም ዘለና ርዳእና። እንተኾነ ግን ከምቲ ክበሃል ዝጸንሐ ማለት እዩ፣ እዚኣ ዝፈትዋ ሳስልዳ ሓፍተይ ብህይወት ክትነብርን ኣደ ደቃ ክትከውንን ናይ እቲ ትገብሩልና ሓገዝ ተራ ወሳኒ እሞ፣ ንትገብሩለይ ሓገዝ ከዓ ብልቢ የመስግን። የቐንየለይ። የቐንየልና። ሞሊቻ፣ ኣብ መወዳእታ ትብልዮ መልእኽቲ ወይ ዝኾነ እንተሎ ዕድል ክበኪ ወይ ለበዋ። ተጥፋእኹሞ ኣምላኽ ተካኣልኩም ሓጉዝኒ ይብል። ሙሉእ ምሕረት ግበረልኪ። ሓዊኺ ተሓጊዝኪ ንህዝቢ ተመስግኑ ነዊሕ ኣይክኸውን እዩ። ብሓይሊ ኣምላኽን ብሓይሊ ተዓዘብትናን ማለት እዩ። ክቡራት ተኸታተልቲ መደባት ኤፍራ ሾው፣ ከምዚ ክትሰምዑ ዝጸናሕኩም ናይ ሊቻ ጸጋይ ጸገም፣ ብቐጥታ ንኽትረኽብዋ ኸዓ ቴሌፎን እናታኽበኩም እዮም። 07446186 ሊቻ ጸጋይ። ክደግመልኩም እየ፣ 07446186 ሊቻ ጸጋይ። እዚኣ ናታያ። ናይ ሓዋ ድማ 07240108 ብርሃነ ጸጋይ። ክደግመልኩም እየ፣ 07240108 ብርሃነ ጸጋይ። በዚኣ ብምድዋል ክትሕግዝዎም፣ ክትድግፍዎም፣ ኣጆኹም ክትብልዎም፣ ከምቲ ናይ ዝሓለፈ መደባትና ድማ ሓውያ ተሓኪማ ተመስግነሉ። ንዓኹም እውን ናይ ድኻምኩም ማለት ነንዝመፀ ሓግዝዎ ንብለኩም ትሕግዙ፣ ነንዝመፀ ሓግዝዎ ንብለኩም ትሕግዙ። መወዳእታ ዓስብኩም ካብ እግዚኣብሔር ይኹን። ኣይክነውሕን እዩ ድማ እቲ ግዜ።